ሰላም ሰብ ዩቱብ፣ ኣብዚ ዝመጽእ ነቶም ቪስታ ወይ ዊንዶውስ 7 ዘለኩም ከመይ ጌርኩም፣ ማለት ከመይ ጌርና ፊደል ግእዝ ክንጥቀም ከም ንኽእል ከርኢ ክፍትን እየ። ስለዚ ኣብ ቪስታ እቲ ናይ ግእዝ ፊደል ኢንስቶል ክንገብር ወይ ኢንስቶል ዘይኮነስ ኦን ክንገብሮ ክንውልዖ ማለት እዩ። ናብዚ ስታርት ሜኑ ዝኸድክዎ ማለት እዩ ንኸይድ። ደሓር ኣብቲ ሊስት ኮንትሮል ፓነል ዝብል ክንርኢ ኢና ማለት እዩ። ኮንትሮል ፓነል ክሊክ ጌርና ሕጂ እዚ መፂልና ማለት እዩ። ደሓር ኣብዚ ላዕሊ ፀግዒ ንኸይድ ማለት እዩ። ኣብዚ ላዕሊ እንታይ ዝብል ኣሎ? ሓደ ክላሲክ ቪው ኣቕሪበ ርኢ ኣለኹ ማለት እዩ። እቲ ሓደ ከዓ ኮንትሮል ፓነል ሆም ዝብል ኣሎ። ሕጂ ምናልባሽ ሓንሳ ሓንሳብ ኣብ ኮንትሮል ፓነል ክፀንሕ ስለ ዝኽእል ናብ ክላሲክ ቅድም ክሊክ ጌር ንግበር። እቲ ሊስት ናይ እቲ ኮንትሮል ፓነል ዘሎ ፕሮግራማት የምፃልና ማለት እዩ። ከነተዓራርዮ ንኽእል ናይ ኮምፒውተር ክሳያት እዩ ማለት እዩ። ሲስተም ናይቲ ኮምፒውተር ክንቅይሮ ንኽእል። ደሓር ኣብዚ ኣብቲ ሊስት ናበይ ንመፅእ ማለት እዩ? ናብዚ ናይ ሪጅን ኤንድ ላንጉጅ ዝብል ዘሎ ብክሳይ ገይረ ክብቦ ኣለኹ፣ ምልክት ገብረሉ ኣለኹ። ናብኡ ከይድና ዳብል ክሊክ ክንገብር ኢና ማለት፣ ንሳ ክንከፍታ ኢና ማለት እዩ። ኣብኡ ኩሉ ናይ ቋንቋ ትገብረሉ ስለ ዘሎ፣ ስለዚ ዳብል ክሊክ ገይረ ከፊተ ኣለኹ። ሕጂ እዛ ዊንዶ መፅያ ማለት እዩ። ሕጂ ኣብኡ ኣብቲ ላዕሊ ታብ እቲ ናይ ኪቦርድ ኤንድ ላንጉጅ ዝብል ዘሎ ኣብኡ ክሊክ ክንገብር ኢና ማለት እዩ። ሕጂ የመልክተላ ኣለኹ ማለት እዩ። ንሳታ ናይ ኪቦርድ ኤንድ ላንጉጅ ኣብኡ እቲ ሴቲንግስ ወይ እቲ ምትኽኻል ናይ ቋንቋ ምቅያር ንገብረሉ ታብ ስለ ዝኾነ፣ ስለዚ ንሳ ክሊክ ገይረያ ማለት እዩ። ደሓር ካብኡ ናበይ ክንከይድና? ናብ የማን ወገን ዘሎ እቲ ናይ ቼንጅ ኪቦርድ ዝብል ዘሎ ማለት እዩ። ክሊክ ገይረ ማለት እዩ። ካብኡ ሽዑ ንታሕቲ ተሪእናዮ ናይ እንግሊሽ እዩ ዘሎ ማለት እዩ። ንኣብነት ናብ ናተይ ናይ ካናዳ ስለ ዝኾነ ናይ እንግሊሽ ካናዳ ብል ኣሎ ማለት እዩ። ሕጂ ንሱ ተወሳኺ ቋንቋ ክንገብረሉ ኢና ማለት እዩ። ምክንያቱ ኦልሬዲ ኣብ ቪስታ ቋንቋ ናይ ዝተፈላለየ ናይ ዓለም ኣትዮምሉ ስለ ዘለዉ ጥራሕ ነዚ ጌርካ ምቕያር ጥራሕ እዩ ዘድሊ፣ ኦን ክኸውን ይኽእል እዩ ማለት እዩ። ስለዚ ዋላ ናይ ኤርትራ፣ ኢትዮጵያ፣ ኣምሓርኛ፣ ግእዝ ዋላ እውን ኣሎ ማለት እዩ። ስለዚ ኣብዛ ዘመልክታ ዘለኹ ኣድ ትብል ዘላ ኣብኣ ክሊክ ክገብር እየ ማለት እዩ። ሕጂ ንሳ ክሊክ ምስ ገበርኩ ዊንዶውስ፣ ያ ዊንዶውስ መፀኒ ማለት እዩ። ሕጂ እዚ ኩሉ ሊስት እንታይ ማለት እዩ? ናይቲ ቋንቋ ኦልሬዲ ኣብቲ ፕሮግራም ኣሎ፣ ኣብቲ ዊንዶውስ ኦፐሬቲንግ ሲስተም ናይ ቪስታን ናይ ዊንዶውስ 7 ማለት እዩ። እዚ ሓድሽ ወፂኡ ዘሎ ኣብኡ ስለ ዘሎ ጥራሕ ኦን ምግባር እዩ ዘድልየካ ማለት እዩ። ሕጂ ኣብዚ ሊስት ምፅኦ ኣቕሪበ ኣለኹ። ኣምሓሪክ ዝብል ዘሎ ናይ ኣምሓርኛ ናብኡ ክንከይድና ማለት እዩ። ሕጂ ኣብታ ሓንቲ ጥቓ ዘላ ኪቦርድ ዝብል ዘላ ትሕቲኣ ዘላ ንሳ ክሊክ ጌርና ማለት እዩ። እቲ ዝርዝር ትሕቲኡ ዘሎ ክነምፅኦ ማለት እዩ። ሕጂ ኣብቲ ትሕቲ ኪቦርድ ቦክስስ ኣሎ ንኣሽቱ። እታ መጀመርያ ዘላ ኣምሃሪክ ኢንፑት ሜተድ ዝብል ዘሎ ንሳ ክንመርፅ ኢና ማለት እዩ። የመልክት ኣለኹ ማለት እዩ ብሕንፃፅ ገይረ። ሕጂ ንሳ ክሊክ ክገብራ እያ ማለት እዩ። ክሊክ ገይረ ሕጂ ኦኬ ክብል እየ ማለት እዩ። ኦኬ ምስ በልኩ ሕጂ ኣብቲ ታሕቲ ውርድ ኢልና ተሪእናዮ ኣትዩ ኣሎ ማለት እዩ። እቲ ናይ ኣምሃሪክ ዝብል ዘሎ እቲ ናይ ኣምሓርኛ ኣትዩ ኣሎ። ኣብ ናይ ትግርኛ ኣብ ናይ ኣምሓርኛ ኩሉ ሓደ ስለ ዝኾነ፣ ኣብ ናይ ኣምሓርኛ እቲ ፊደል ሓደ ስለ ዝኾነ ኣምሃሪክ እዩ፣ ናይ ኣምሃሪክ እዩ ዘሎ ማለት እዩ። ንሱ ሕጂ ይርእዮ ኣለኹ ማለት እዩ ኣትዩ ስለ ዘሎ። ደሓር እንታይ ክንገብር ኢና ማለት እዩ? ኣፕላይ ክንብላ ኢና ማለት እዩ። ኣፕላይ ማለት ስቕ ኢልና ተወፂና ክሳይ ኣይገብረናን። ኣፕላይ ምእንቲ ኣክቲቭ ክትገብሮ ማለት እዩ። ቋንቋ ከተብሎ ኦኬ ንብል ማለት እዩ። ኣብታ ጥቓ ዘላ ክሊክ ክገብር እየ። ኦኬ። ካብኡ ሽዑ ኣብ ታሕቲ እሱ እቲ ኦኬ ማለት እዩ የመልክቶ ኣለኹ። ሕጂ ኦኬ መሊሰ ማለት እዩ። ንወፅእ ኣለና ማለት እዩ። ሕጂ ወዲእና ማለት እዩ። ወዲእና ኣለና። ግን ሓንቲ ነገር ኣላ ቅድሚ ዝረሳዕናያ ማለት እዩ። ሓንቲ ነገር ንገብር ኣለና። ተመሊስና ናብ ኮንትሮል ፓነል ክንከይድ ኢና ማለት እዩ። መሊስና ኮንትሮል ፓነል ክንጥውቕ ኢና። ጥውቕ ኣለኹ ማለት እዩ። ሕጂ ምስ ጠወቕና ክመጽእ እዩ እሱ ማለት እዩ። ልክዕ ከምታ ናይ ዓንቶይ ዝገበርናያ ከምኣ ኢና ክንገብር ማለት እዩ። ክላሲክ ቪው ኦልሬዲ ኣለዎ ማለት እዩ። ሕጂ ታሕቲ ውርድ ኢልና ናብኡ ኣብቲ ሪጅናል ላንጉጅ ዝብሎ እታ ዓለም ዘላታ ናብኡ ዳብል ክሊክ ክንገብር ኢና ማለት እዩ። ሕጂ ዳብል ክሊክ ምስ ገበርናያ መጽዩ ማለት እዩ። ስለዚ ናብኣ ዳብል ክሊክ ክንገብር ኢና መሊስና ማለት እዩ። ስለዚ ናብቲ ከምቲ ዓንቶይ ዝኸድናያ ማለት እዩ፣ ኪቦርድ ን ላንጉጅ ዝብል ዘሎ፣ ደሓር ቼንጅ ኪቦርድስ ዝብል ዘሎ ማለት እዩ። ዳሕራይ ኣብቲ ላንጉጅ ባር ዝብል ዘሎ ኣብኡ ክንከይድና ማለት እዩ። ላንጉጅ ባር ጠዊቕና፣ ሕጂ ኣብዚ ሓደ ሓደ ግዜ ከምዚ ከይተመርጸ ጸንሕ ማለት እዩ። ከምዚ እንድሕር ሂድን ኢሉካ ክትሪኦ ኣይትኽእልን ኢኻ ኣብቲ ጎኒ። ሕጂ ኣብቲ ዶክድ ኢን ዘ ታስክ ባር ዝብል ዘሎ ንሱ መሪጸ ማለት እዩ። እሱ ናይ ግድን ክትገብሮ ኣለካ ክትሪኦ ተኾይንካ፣ ብኹርናዕ ክትሪኦ። ደሓር ተን ክልተ ከዓኒ ሾው ኣዲሽናል ላንጉጅ ዝብል ዘሎን ድሕሪኡ ከዓ ሾው ዘሎ ክልቲኡ ማለት እዩ፣ ትመርጾ ማለት እዩ። ኣፕላይ ንብል ማለት እዩ። እዚ ኦኬ ክንብል ኢና ሽዑ ብድሕሪኡ። ብድሕሪኡ ሽዑ ኦኬ ኢልና ወፂና ማለት እዩ። ስለዚ ወሊዕና ኣለና፣ ኣክቲቭ ጌርና ኣለና ማለት እዩ። ሕጂ እቲ ናይ ግእዝ ቋንቋ ማለት እዩ፣ ናይ ፊደል። ሕጂ ናብ ናይ ኩርናዕ እንድሕር ከይድና ኣብቲ ታሕቲ እንታይ ይብል ኣለዎ? ሕጂ ኢንግሊሽ ሊስት ሂቡና ኣለዎ፣ ተፈላለየ ማለት እዩ። ኣቕሪበ ክርእየ እሱ ማለት እዩ፣ እንታይ እንታይ ከም ዘለዎ ክንሪኦ። ኢንግሊሽ EN ይብል ኣሎ ማለት እዩ። እንድሕር ክሊክ ገይረዮ ሕጂ ክሊክ ምስ ገበርክዎ፣ ኢንግሊሽ ካናዳ ኢንግሊሽ ዝብል ኣሎ። ድሓር ኣምሃሪክ ኣሎ ኣብ ትሕቲኡ። ንኣምሃሪክ ክንቅይሮ ኣብኡ ክሊክ ክንገብር ኢና ማለት እዩ። ሕጂ እቲ ናይ ዊንዶውስ ናይ MS ኦፊስ ተኾይኑ ናተይ ናይ ኦፐን ኦፊስ እዩ ማለት እዩ። ዊንዶውስ ዘለዎ ኦፊስ ማለት MS ኦፊስ ወርድ ዘለዎ ከምኡ ክኸፍት ማለት እዩ። እቲ MS ኦፊስ ዘለዎ ንጽሕፈሉ ማለት እዩ። ካብኡ ሽዑ ንመርጽ ማለት እዩ። እቲ ናይ ኣምሓርኛ ቋንቋ ወይ ፊደል ማለት እዩ። ሕጂ ትርእይዎ ኣለኹም ኣብ ታሕቲ እንታይ ሽሙ ኣሎ? አ ዝብል ኣሎ ማለት እዩ። ስለዚ ታይፕ ክንገብር ንኽእል ኢና ማለት እዩ። አ ዝብል ስለ ዘሎ፣ ንፈተነ ሕጂ ንኣብነት፣ መጀመርያ ግን ቅድሚ ምፍታነይ ማለት እዩ፣ ኣብቲ ላዕሊ ዘሎ ታሆማ ገለመለ ዝብል ዘሎ ንዓይ ብዝያዳ እንታይ ሰሪሑለይ ማለት እዩ፣ ኣብቲ ኩሪየር ኒው ክገብሮ እንከለኹ ጽቡቕ ሰሪሑለይ። ስለዚ ኣብቲ ኩሪየር ኒው ክቕይረ ማለት እዩ። ኣብቲ እውን ሰሪሕ ግን ብዝያዳ ኣብኡ ደሓን ሰሪሑለይ ማለት እዩ። ሕጂ ፊደል ክትወቅዕ እንከለኻ ብኹርናዕ እቲ ናይ ትግርኛ ኩሉ ሸውዓተ ፊደል መጽእ ማለት እዩ። ካብኡ ክሊክ እንዳገበርካ ክመጽእ ክመጽእ ተቱ ቲ ታ ዲ ዋላ ኩሉ ጠጡ ትግርኛ ገጉ ጊጋ ኩሉ መጸልካ ማለት እዩ። እንዳመረጽካ ክትሃርም ክትሃርም ስለ ዝመጽእ ናይ መጀመርያ ፊደል ካብኡ እንዳመረጽካ ተእትዎ ማለት እዩ። ሕጂ ንኣብነት ኣነ እንታይ ኣእቱ ኣለኹ? ትግርኛ ዝብል ማለት እዩ ኣእቱ ኣለኹ፣ እቲ ናይ ፊደል ክሪኦ ማለት እዩ። ማለት እዚ ብዙሕ ንክስታይ ትሰርሓሉ ኣይኮነን፣ ብዙሕ ታይፕ ትገብረሉ፣ ከምዚ እናገበርካ ታይፕ ክትገብር ብዙሕ ክስታይ ኣይኮነን። ግን ኣብ ከምዚ ኢሜይል፣ ከምዚ ፌስቡክ ገለመለ ሓፀርቲ ሓፀርቲ ግን ይሕግዘካ እዩ ማለት እዩ። ከምኡ እናገበርካ ክሊክ እናገበርካ እምበር ንብዙሕ ነዊሕ እኳ ከምዚ ክስታይ ክትገብሮ መቸም ቁሩብ ስራሕ የድልዮ እዩ ማለት እዩ። ስለዚ ትግርኛ ፊደል ዝብል ጽሒፍና ማለት እዩ። ሴቭ ክንገብሮ ተኾይና ሴቭ ንብል። ሕጂ ሃይላይት ገይረ ክረአ ምእንቲ ዓቢ ክገብሮ እየ ማለት እዩ። ቢገር፣ ዓቢ ክሳይ ክኸውን። ስለዚ እዚ ዝመስል እቲ ፊደል ማለት እዩ። እቲ ፊደል ማለት ደሓን እዩ፣ ከምዚ መልክዕ ዘለዎ ጽቡቕ ፊደል፣ ከምዚ ሓድሽ ናይ ኮመርሻል ፊደል ኣይኮነን፣ ግን ፓሰብል እቲ ማለት ደሓን እዩ ማለት እዩ። ኣብ መጨረሻ እንድሕር ምናልባሽ ተጠራጢርና ተደይፈቲናያ እንድሕር ከነልግሶ ደሊና፣ ከምኣ ንገብር ማለት እዩ። ከምታ ዓንተይ ኮንትሮል ፓነል ዝገበርናያ ንድሕሪት ንምለስ ማለት እዩ። ኣብኡ ብቲ ላዕሊ ከድና መሊስና ከምኡ ጌርና ቼንጅ ኪቦርድ ገለ ዝብል ተመሊስና ኣብታ ኣድ ትብል ዘላ ማለት እዩ ጠዊቕና ልክዕ ከምታ ዝገበርናያ ካብቲ ሊስት ከይድና ማለት እዩ። ኣብቲ ናይ ኣምሃሪክ ዝብል ዘሎ ኣብታ ቦክስ እታ ቲክ ዝገበርናያ እታ ቼክ ማርክ ዘላ ንሳ መሊስና ንጥውቓ ከነልግሳ ማለት እዩ። ኣቕሪበ ርእየ ኣለኹ። ሕጂ ኣምሃሪክ ዝብሎ ነልግሳ እታ ቼክ ማርክ ኦኬ ንብል ማለት እዩ። ኣልጊስናያ ማለት እዩ። ከምኡ ምስ ገበርና ኦኬ ምስ በልና ኣፕላይ ምስ በልናዮ ክለግስ እዩ ማለት እዩ። ኦኬ ኢልና ኣልጊስናዮ ማለት እዩ።